ma samare samare kapizi rapizi hayna rebbe filtat agwas dasta sahafu mitrufta nakhsab el nahar sine ma samare ab sine ma samare katru muzinake nuri yuhama komedi drama ሰላም ወሰናይና አኹም ይኹን ኩብራ ተኸታተልቲ ዜናታት ስፖርት ምክትታልኩም ናይ ወትሮ ዕድሜና ብምግባር ናም ናይ ሎም ዜናታት ስፖርት ክንሰግሪና ኣይትፈለዩና ባርሳ ሰለስተ ከዋክብቲ ከተፈርም ወጢና ፕሬዝዳንታዊ ሕጹይ ክለብ ባርሴሎና ቶኒ ፍሬክስ በትከካይዶ ዝፀንሐ ጎስጓስ 250 ሚሊዮን ዩሮ ከበርክት ምዝኽእል ኣውፋር ያብ ስምምዕ በፂሑ ብምህላው ባርሴሎና ሰለስተ ሓድስቲ ከዋክብቲ ተፃወቲ ክትዕድግ ዕድል ከም ዝህልዎ ሓቢሩ ወዲ 52 ዓመት ፍሬክስ ኣስዒቡ ባርሴሎና በቲ ካብ ኣውፋር ክትረኽቦ ምዃና ዝገለፆ 4 ቢልዮን ዩሮ ተሓጊዛ ነቲ ዝደኸመ መስመር ናይታ ጋንታ ኣብ ምሕያል ብሉፃት ተፃወቲ ክተፈርም ከም ዝኾነ ኣፍሊጡ ከነካይዶ ብፀናሓና ጎስጓስ 250 ሚሊዮን ዩሮ ክህበና ምዝኽእል ኣውፋሪ ኢና ኣብ ስምምዕ በፂሕና ዘለና ከም ኣምሳይኡ ድማ ነቲ ኣውፋሪ 49 ሚእታዊት ብርኪ ክንሸጠሉ ተረዳዲእና ኣለና ክብል ዝገለፀ እስጳኛዊ ፕረዚደንታዊ ሕፁ ፍሬክስ በዚ በፂሖሞ ዘሎ ምርድዳእ ቁጠባ ወሃወሆ ባርሴሎና ተመሓይሹ ስፖርታዊ ውሳኔታት ክገብሩ ስለ ዘኽእሎም ኣብ 2021-22 ዓመተ ምህረት 2 ጥቃዕትን ሓደ ተኸላኸልን ብጠቕላላ 3 ኳክብ ተፃወቲ ናብ ጋንቶም ክፅ ጽምብሩ ምዃኖም ኣብሪሁም ነቶም ክትዕድግዎም ወሲንኩም ዘለኹም ተፃወቲ ኣሰልጣን ባርሳ ሮናልድ ኮማን ክሰማማዓሎም ድዩ ንዝብል ዝቐረበሉ ሕቶ ክምልስ እንከሎ ድማ እወ ኮማን ንሰለስትዮም ተፃወቲ ክፈትዎም እዩ ኮማን ንባዕሉ ውዕሉ ክሳዕ 30 ሰነ 2022 ዝውድእ ብዘይጥርጥር ኣሰልጣን ኮይኑ ክቕፅል እዩ ክብል ፍሬክስ ኣነፂሩ ኤርሊን ሃላንድን ኪልያን ምባፐንከ ካብቶም ናብ ሜዳ ካምፑኑ ክፅምበሩ ዝኽእሉ ኣጥቃዕቲ ድዮም ዝተባህለ እውን ካብቶም ከነምፆም እንኽእል ተፃወቱ ክኾኑ ይኽእሉ እዮም እንተኾነ ምስ ካልኦት ክለባት ኣብ ህልኽ ክንኣቱ ስለ ዘይንደሊ ነቶም እንዕድጎም ተፃወቲ ክሳብ እታ ናብ ክለብና ዝፅምበሩላ መዓልቲ ንሓደ እኳ ኣይከነፍልጥን ኢና ክብል ነቲ መስርሕ ብምስጢር ክሕዝዎም ውሳኖም ኣገንዚቡ ንሜሲ ኣመልኪቱ እውን እዚ ፕረዚደንታዊ ሕፁይ ሜሲ ካብቲ ባርሴሎና ንዕኡ ዝሃበቶ ንላዕሊ ንሱ ንባርሳ ዝሃባይ ዛይድሕር ምባል እተፃዋታይ ዝመፅእ ክረምቲ ውዕሉ ምሰብቅዐ ኣብ ባርሳ ክፀንሕ ኣብ ደጊኦም ክፉት ከም ዘሎ ከም ዝሓበርዎ ተዛሪቡ እዚ ከምዚ ኢሉ እንከሎ ካልእ ፕረዚደንታዊ ሕፁይ ክለብ ባርሴሎና ዘሎ ቪክቶር ፎንት ኣብ ከቢድ ፊናንሳዊ ጥፈሻ ምህላዋ ንዝገለፃ ባርሴሎና ከም በዓል ኤርሊን ሃላንድ ዝኣመሰሉ ክቡራት ተፃወቲ ከተፈርም ዓቕሚ ከም ዘይብላ ኣነፂሩ ምርጫ እንተተዓዊቱ ድማ ቀዳማይ ስትራቴጂኡ ገዚፍ ወፃኢታት ጌርካ ዓበይቲ ውዕላት ኣብ ምፍርራም ከም ዘይከውን ብኣግኡ ኣብርሂሎም እቲ ወዲ 48 ዓመት ፕረዚደንታዊ ሕፁ ኣስዒቡ ኣብዚ ግዜ እዚ ባርሳ ብሰንኪ ሕፅረት ገንዘብ ኣብ ሕማቅ ኩነታት እያ ዘላ ስለዚ ኣብ ቅርፃዊ ምትዕራይታ ክለብ ኣተኪርና ክንሰርሕ ጥራይ ዘለና ኢሉ ኣብዚ እዋን እዚ ንበዓል ሃላንድ ኮነ ንምባፐ ከተፈርም ምሕሳብ ዕሽነት ጥራይ ስለ ዝኾነ እዚ ተግባር እዚ ነቶም ኣቐዲሞም ፕረዚደንታት ባርሳ ዝነበሩ ጆሴፍ ሉዊዝን ፍሎረንቲኖ ፐሬዝን ዝግደፍ እዩ እንተናተይ ዕላማ ግና ካብዚ ዝተፈለዩ እዩ ክብል ቀዳምነት ጠምቱ ንሜሲ ከም ዝቕፅል ጌርካ ደረጃ ክለቦም ምሕያል ከም ዝኾነ ኣብሪሁ ተጋራጫዊ መግለፂ ናይዞም ክልተ ፕረዚደንታዊ ሕፁያት እታ ክለብ ብሰንኪ ስእነት ገንዘብን ዘይተኣደነ ዕዳን ኣብ ሕማቅ ወዲቃ ከም ዘላ ዘነፅር ብምዃኑ በቲ ሓደ እታ ክለብ ድማ ኣብ ሕቆ ሜሲ ተፂራ ትኸይድ ከም ዝነበረት በቲ ካልእ ዘግህድ ስለ ዝኾነ ሜሲ ገዲፍዋ እንተደኣ ወፅኡ ከም ክለብ እውን ዝህልዋ ፀላው ቀፃልነታ ንሓዋሩ ምስ ሜሲ ክቕንጠጥ ከም ዝኽእል ክኢላታት ይሕብሩ ፔለ ኣብ ሙርኩስ ወዲቑ ብራዚላዊ ባህር ኩዕሶ እግሪ ፔለ ኣብታ ብኔትፍሊክስ ዝፈረየት ብዛዕባኡ እትገልፅ ሰነዳዊት ፊልም ብክልተ ኢዱ ምርኩስ ሒዙ ክጓዓዝ ከም ዝተረእየ ተሓቢሩ እታ ንጉዕዞ ኩዕሶ እግሪ ሞይኡን ሂወቱን እተዘንቱ ዶኩሜንታር ፊልም ምስ ፔለን ካልኦት ዝቐርብዎ ፈለጥቱን ብመልክዕ ተኸታታሊ ቃለ ምሕቲ ዝተሰናደወት ኮይና ብህቡብ ዳይረክተር ፊልም ዴቪድ ትራይሆርን ህቡብ ኣውስትራልያዊ ተዋሳኣይ ቤን ኒኮላስን ዝተኣለየት እያ ኣብታ ፊልም ወዲ 80 ዓመት ፔለ ቅድሚ ሕጂ ኣብ ቅድሚ ካሜራ ቀሪቡ ዘይተዛረበሎም ንጉዕዞ ሂወት
ሕብረቱ ዝገልጹ ፍጻሜታት ብዕምቆት ሰፊሮም ከም ዘለዉ ክፍለጥ እንከሎ ቀንዲ ድማ ብዛዕባ ኩነታት ኣካላዊ ጥዕንኡ ብዝያዳ ተዳሲሱ ከም ዘሎ ተሓቢሩ ንጉስ ኩዕሶ እግሪ ዓለም ፔለ ኣብ ቅድሚታ ካሜራ ቃለ ምሕትት ክገብር ክመጽእ እንከሎ ብኣካላዊ ድኻም ተሰኒፉ ብሓገዝ ምርኩስ ክልተ ኣዳዊ ተደጊፉ ብሰለይ ክጓዓዝ ምርኣዩ ድማ ኩነታት ጥዕንኡ ንብዙሓት ወገናትን ኣፍቀርቲ ኩዕሶ እግሪና ሸቂልዎም ይርከብ ናይ ዓለምና ናይ ኩሉ ግዜ ዝበለፀ ተፃወታይ ኩዕሶ እግሪ ዝብል ቅፅል ዝወሃቦ ፔለ ንወርቃዊት ዋንጫ ዓለም ኣብ 1958 ከምኡውን ኣብ 1972 ግዜ ከልዕል ዝበቕዐ ብራዚላዊ እዩ እዚ ናይ ኩዕሶ እግሪ ፀወትኡ ኣብ ክለብ ሳንቶስ ናይ ሃገሩ ዝጀመረ ናይ ዕድመ በዓል ፀጋ ኣብታ ሰነዳዊት ፊልም ንኩሉ ጉዕዞ ሂወቱ ብሰፊሑ ኣዘንቲዎን ገሊፅዎን ይርከብ ፔለ ኣቐድማ ኣቢሉ መጥባሕቲ ምሕኩልቲ ገይሩ ምንባሩ ዝዝከር ኮይኑ ኤዴኖ ዝተሰሜ ወዱ ኩነታት ጥዕና ኣቦኡ ከምቲ ዝመደብዎ ከምዘይተዓወትሉ ተኣሚኑ እዩ ኣቦይ ኣብ ጥዕንኡ ናይ ብሓቂ ተነክአ ኮይኑሎም ብሰሪ እዚ ናይ ምንቅስቓስ ፀገምን ፀቕጥና ሕዲሩ ይርከብ ምሕኩልቲ እውን እዛጊት ርኢ ለውጢ ኣይረኣይና ኣሎ ስለዚ እዚ ንጉስ ኩዕሶ እግሪ ከምዚ ኢሉ ብምኻድ ተሰኒፉ ክርአ ንብዙሓት ዘሰንብድ እዩ ክብል ዝሓለፈ ዓመት ግሎቦን ዝተባህለት ብራዚላዊት መደበር ቴሌቭዥን ሓቢሩ እዩ እንተኾነ ፔለ ናብ ዓይነ ካሜራ ቀሪቡ ስለ ዘይተራእየ ኩነታት ጥዕንኡ ክሳብ ሕጂ ክረጋገጽ ኣይተኽኣለን ጸኒሑ ፔለ ነቲ ኣብ ሜክሲኮ ኣብ 1970 ንኻልኣይ ግዜ ዝዓተራ ዋንጫ ዓለም ንዝፈጠረትሉ ተሓጓስ ክገልጽ እንከሎ እታ መዓልቲ እቲኣ ኣብ ሂወተይ መወዳድርቲ ዘይብላ ዝበለፀት ዕለት እያ ነይራ ልዕሊ ኩሉ ግን እታ ዕለት ንሃገረይ ብራዚል ኣገዳሲት ነይራ ምክንያቱ ኣብታ ዕለት ዋንጫ እንተዘይነልዕል ብራዚል ኩሉ ነገር ምፀልመታ ነይሩ ብሳላታ ዋንጫ ግን ብራዚል ሂወት ሰኺዓ ስለዚ 1970 ብዘይቃል ዓለም ካብ ንኩዕሶ እግሪ ንብራዚልያ ኣገዳሲት ዓመት ነይራ ክብል ስሚዒቱ ገሊጹ ስዋሬዝ ባርሴሎና ደጊም ሸምጊል ከኢኻ ምስ በለትኒየ ገዲፈያ ይብል ምስ ኣትለቲኮ ማድሪድ ማእሚእዎ ዘሎ ኣጥቃዓይ ባርሴሎና ዝነበረ ሉዊስ ስዋረዝ ዝሓለፈ ክረምቲ ካብታ ጋንታ ክወፅእ ዝተገደደሉ ምክንያት ኣብታ ክለብ ዝርከቡ ገለ ሰባት ንክወፅእ ብሓይሊ ክደፋፍእዎ ምጀመሩ ከም ዝኾነ ገሊጹ እቲ ዩራጓያዊ ኣጥቃዓይ ነዚ ዝገለፀ ምስ መፅሒት ፍራንስ ፉትቦል ኣብ ዘካይዶ ሰፊሕ ቃለ ምሕትት እዩ ባርሴሎና ደጊም ናይ ፀወታ ዕድሜኻ ኣብቂዑ ስለ ዝኾነ ካብ ሕጂ ንዳሓር ኣብ ጎድኒ በዓል ሜስ ተሰሊፍካ እቶም ፀፋይዳ ኣይክህልወካን እዩ ደጊም ሸምጊልካ ኢኻ ምስ በለትኒ ሕርቃ ኣነይ ክቆፃፀሮ ኣይከኣልኩን ክሳብ ሎሚ ድማ ኣንክዝክሮ ድቃስ ይኸል ኣንሎ ዝበለ ስዋረዝ ነታ ካታሎኛዊት ክለብ 6 ዓመት ከም ዘየገልገላ ኣብ መወዳእታ ብርግሕት ከተፋንዎ ምኽኣላ ክሳዕ ሎሚ የስ ደምሞ ከም ዘሎ ገሊጹ ንሱ ወሲኹ ኣብዝሓለፈ 3-4 ናይ ፀወታ ወቕቲ ኣብታ ጋንታ ዝኾነ ኣበርክቶ እንተዘይገብር ነይረ ነቲ ዝበለትኒ ብልቢ ምተቐበልክዎ ነይረ ኣብ ነፍሲ ወክፍ ናይ ፀወታ ወቕቲ ልዕሊ 20 ሸቶታት እናኣመዝገብኩ ከለኹ ሸምጊልካ ኢኻ ክትፃወት ኣይትኽእልን ኢኻ ክትብለኒን ከላ ግን ንዓይ ዓብ ብድዐ ኮይኑዩ ተሰሚዑኒ ይብል ስዋሬዝ ምስ ባርሴሎና ኣብ ዝተሰለፈለን 283 ግጥማት 195 ሸቶታት ብምምዝጋብ ኣብታ ጋንታ ንሊዮኔል ሜሲ ተኸቲሉ ካልኣይ ዝለዓለ ኣመዝጋቢ ሸቶ ክኸውን ዝበቕዐ እዩ እዚ ይኹን እምበር ሆላንዳዊ ኣሰልጣኒ ሮናልድ ኮማን ዝሓለፈ ዓመት ነታ ጋንታ ምስ ተረከባ ኮኸብ ስዋረዝ ባህግዲ ዘይበሎ ብኡንብኡዩ ኣብዝ ሓዳስ ኣቂምያ ዘለኹ ጋንታ የለኻን ኣይተድልየንን ኢኻ ብምባል ኣርድእዎ ግደ ሓቂ ብሉግራና ንስዋረዝ ምሳፋንወቶ ፈጺሙ ኣይቀደዋን ዘሎም ተደጋጋሚ ስዕረት የጋጥመ ኣለው ጥራይ ዘይኮነ ሎም ዓመት ፅዋእ ላሊጋ ንምዕታር ዝነበራ ተኽእሎ እውን ዳርጋ ሙሉእ ብምሉእ ኣኽቲም እዩ ኣብ ግጥማ ሻምፒዮንስ ሊግ ዝሓለፈ እዋን እውን ነታ 4-1 ዝደሃኸታ ፒኤችጂ ኣብ ግጥም ካልኣይ እግሪ ተዓዊታ ናብ ዝቕፅል ዙር ክትሓልፍ ዳርጋ ዝከኣል ስለ ዘይመስል ፅዋእ ሻምፒዮንስ ሊግ ናይ ምዕታር ተኽእሎኣ እውን ሃጢም እዩ በንጻሩ ኣትለቲኮ ማድሪድ ንስዋረዝ ብምርካባ ዝያዳ ዝረብሐት ትመስል ዋላ እኳ ዝሓለፈ ሰሙን ብሌቫንተ ክልተ ባዶ ተተሳዕረት ናይ ላሊጋ መሪሕነታ ግን ገና ኣይተመንጠለትን ኣላ ስዋረዝ ድማ እዛ ግ 16 ሸቶታት ከመዝግበላ ክኢልሎም እዚ ብዝሒ ሸቶታት ድማ ማዕረት ሊዮኔል ሜሲ ንባርሴሎና ኣመዝጊቡላ ዘሎ ሸቶታት እዩ ነዚ ኣብ ግምት ዘእተው ተንተንቲ ላሊጋ ስዋረዝ ምስ ኣትለቲኮ ማድሪድ ኮይኑ ዘርዮ ዘሎ ድንቂ ብቕዓት ንባርሳ ማዓንጣ ይቐርፃ ከም ዘሎዮም ዘመልክቱ ተወሰኽቲ ዜናታት
ኣሰልጣኒ ቶተንሃም ጆዜ ሞሪኖ ካብ መዝነቱ ክባረር ከም ዝኽእል ብሰፊሑ ኣብ ዝግለጸሉ ዘሎ እዋን ሓለፍትታ ጋንታ ንኣሰልጣኒ ኣርቢ ላይፕዚግ ጁልያን ኔግልስማን ብቐዳምነት ሓጺሞ ከም ዘለዉ ጋዜጣ ደ ቴሌግራፍ ሓቢራ። ኣሰልጣኒ ኣርቢ ላይፕዚግ ጁልያን ዝሓለፈ ወርሑን ካብታ ንፍራንክ ላምፓርድ ዘባረረ ቸልሲ ሕቶ ቀሪቡሉ ከም ዝነበረ እንተኾነ ንኣርቢ ላይፕዚግ ካብ ሓዲግ ገዲፉ ንቸልሲ ከሰልጥን ከም ዘይክእል ብምግላጽ ነቲ ሕቶ ከም ዝነጸጎ እዩ ዝሕበር። ኣብ ዝሓለፈ 6 ግጥማት 5 ግዜ ዝተሰዓ ጆዜ ሞሪኖ ቀንዲ ጠንቂ ጸገማት ናይታ ጋንታ ንሱ ከም ዝኾኑ እዩ ብዝተፈላለዩ ወገና ዝግለጽ ዘሎም። ዳርጋ ኩሎም ተጻወታ ጋንታ እውን በቲ ዝኽተሎ ፍልስፍና ተስፋ ብምቑራጽ ፖቾቲኖ መሓሸና ነይሩ ክብሉ ጀሚሮም ኣለዉ። ሞሪኖ ኣብዘን ዝቕጽለ 12 መዓልታት ነታ ጋንታ ናብ ሓዲድ ዓወት ክመልሳ እንተዘይክኢሉ ቶተንሃም ከተባሮ ምዃና ዝተፈላለዩ ተንተንቲ ፕሪምየር ሊግ ይሕብሩ ኣለዉ። ኣብ መሳልል ፕሪምየር ሊግ ታሻዓይ ደረጃ ሒዛ ዘላ ቶተንሃም ዝመጽእ ረቡዕ ምሽት ኣብ ሊግ ኤሮጳ ምስ ጀርመናዊት ክለብ ወልፍስበርግ ዝመጽእ 25 ሽን ለካቴ ድማ ምስ ማንቸስተር ሲቲ ናይ ፍጻሜ ግጥም ካራቦ ኣካባቢ ይጽበያ ኣሎም። ፒኤስጂ ንናይ ኣርሰናል ሄክተር በለሪን ዝመጽእ ክረምቲ ከተፈርሞ ድልውቲ ከም ዘላ ደጊማ ኣነጺራ። እታ ዓርሙሽ ፈረንሳዊት ክለብ ነዚ ወዲ 25 ዓመት ብሉፅ እስጳኛዊ ካብ ነዊሕ እዋን ኣትሒዝያ ኣብ ራዳራ ኣትያቶ ዘላ። ዋላ እኳ ቅድሚት ገለ ኣዋርሕ ብ30 ሚልዮን ፓውንድ ከተፈርሞ ንኣርሰናል ሕቶ ኣሬዋትላ ተነበረት፣ ኣርሰናል ግን ዋግኡ 43 ሚልዮን ፓውንድ እዩ ብምባል ነቲ ሕቶ ኣይተቐበለቶን። ብተወሳኺ እውን ካብ ክልተ ክለባት ኢጣልያን ባርሴሎናን ተገዳስነት ረኺቡ ዘሎ በለሪን ምስ ፒኤስጂ ጽዋዕ ናይ መልዓልቲ ክእሎ ልዑል ምዃኑ ስለ ዝኣመነ ናብታ ፈረንሳዊት ክለብ ክሰጋግር ኣመና ተሃንጢ ከም ዘለዩ ዝንገር። ኣርሰናል ሎማ ዓመት ንሊግ ኤሮጳ ክትዕወተሉ እንተዘይክኢላ ዝመጽእ ዓመት ኣብ ሻምፒዮንስ ሊግ ይኹን ሊግ ኤሮጳ ናይ ምስታፍ ተኽእሎ ስለ ዘይህልዋ ንገለ ካብ ኮኸብ ተጻወታ ከይትኸስሮም ስግኣት ከም ዘለዋ እዩ ዝሕበር። ዝሓለፈ ሰሙን ኒውካስትል 3 ብ1 ድሕር ምርትዓ ኣብ መሳለል ፕሪምየር ሊግ ካልኣይ ደረጃ ክትሕዝ ክኢላ ዘላ ማንቸስተር ዩናይትድ ኣብ መስመር ምክልኻል ምስ ሃሪ ማጉየ ዝላፈን ብሉፅ ተኸላኻላይ ክተፈርም እንተዘይክኢላ ዝኾነ ጽዋእ ንምጭባጥ ክትሓልም ከም ዘይብላ ተንተንቲ ፕሪምየር ሊጋ ጠንቂቖም። ናይ ቅድም ብሉፅ ተጻዋታይ ማንቸስተር ዩናይትድ ዝነበረ ፖል ስኮልስን ተሓጋጋዚ ኣሰልጣኒ ሃገራዊት ጋንታ እንግሊዝ ዝነበረ ጋሪ ኔቪልን ናብታ ጋንታ ኣብ ዘቕርብዎ ምሕፅንታ ልፍንቲ ሃሪ ማጉየርን ቪክቶር ሊንዶልፍን ፈጺሙ ክሰርሕ ከም ዘይክእል ሜዳ ብግብሪ ተረእዩ ድሕር ምባል ሶልሻር ዝመጽእ ክረምቲ ኣብ ዝኽፈት መስርሕ ምስጋር ተጻወቲ ምስ ማጉየር ክናበብ ዝኽእል ብሉፅ ተኸላኸላይ ከፈርም ጸዊዖም። ዋግኡ 80 ሚልዮን ፓውንድ ተተሚኑ ዘሎ ተኸላኸላይ ሴቪያ ጁልስ ኮንደ፣ ተኸላኸላይ ሪያል ማድሪድ ራፋኤል ቫራነ፣ ተኸላኸላይ ኣርቢ ላይፕዚግ ኢብራሂማ ኮናተ ከምኡ ድማ ተኸላኸላይ ሊለ ሲቨን ቦትማን ገለ ካብቶም ምስ ማጉየር ተላፊኖም ንመስመር ምክልኻል ማንቸስተር ዩናይትድ ከደልድሉ ዝኽእሉ ተጻወቲ ምዃኖም ድማ ወሲኾም ኣመልኪቶም። ገዲም ተኸላኸላይ ሊቨርፑል ዝነበረ ጄሚ ካራገር ሊቨርፑል ኣብዚ ዓመት ስፖርዚ ኣብ ሜዳ 6 ግዜ ክትሰዓር ምኽኣላ ብዝኾነ ይኹን መልክዕ ምኹን ከም ዘይኮነ ገሊጹ። የርገን ክሎብ ኩሉ ግዜ ንጠንቂ ስዕረት ጋንቱ ምስ ዘይምህላው ናይ ቪርጅል ቫንዳይክ እናተኣሳሰረ ከምኽኒ ካብ ዝፍትነት ጸገም ብዝግባእ ፈትሹ ፈውስ ከናድየሉ ዝበለጸ ምዃኑ ድማ ካራገር ወሲኹ ኣተሓሳሲቡ። ካብ 1923 ንድሓር እቲ ዝኸፍአ ተኸታታሊ ስዕረት የጋጥማ ከም ዘሎ ዝነገረላ ሊቨርፑል ንኤቨርተን ብጎል ጥራይ በሊጻ ኣብ ቸርሻይ ደረጃ ተቐሚጣ ትርከብ። ቶተንሃም ንተኸላኻላይ ማት ዶርቲ ዝመጽእ ክረምቲ ክሸጦ ከም እትኽእል ሓቢራ። እታ ጋንታ ንዶርቲ ናብ ዕዳጋ ከተውርዶ ትደልየሉ ዘላ ምኽንያት ብብቕዓቱ ስለ ዘይዓገበት እያ። ንሱ ዝሓለፈ ክረምቲ ካብ ወልቭስ ብ15 ሚልዮን ፓውንድ ተጸንቢሩ ነይሩ። ክሳብ 2024 ዘጽንሖ ውዕል ድማ ፈሪሙሎም። ኮይኑ ግና ቶተንሃም ዝሓለፈ ጥሪ ምስ ሊድስ ኣብ ዘካይዶቶ ግጥም ብቐይሕ ካርድ ካብ ዝባረር ንድሓር ዛጊት ንተስዓ ደቓይቕ ጥራዩ ክጻወት ክኢሉ ዘሎ። ናይ ማንቸስተር ሲቲ ፈርናንዲኒዮ ኣብታ ጋንታ ከመሰልጣኒ ኮይኑ ክቕጽል ካብ ሓለፍቲ ማንቸስተር ሲቲ ጠለብ ቀሪቡሉ ንዝብል ሓበሬታ ኣሉታዊ ምላሽ ይብሉ። ዳይረክተር ብራዚላዊት ክለብ ኣትለቲኮ ሚኒሮ ዝኾነ ሮድሪጎ ካይታኖ ንሓንቲ ማዕከን ዜና ተሃገር ኣብ ዝሃቦ ሓበሬታ ፈርናንዲኖ ምስ ማንቸስተር ሲቲ ዘለዉ ውዕል ምሰብቅዐ ኣብታ ጋንታ ከመሰልጣኒ ኮይኑ ንክቕጽል ዕድል ተዋሂብዎ ከም ዘለዩ ሓቢሩ ነይሩ። እንተኾነ ፈርናንዲኖ ነቲ ሓበሬታ ካብ ሓቂ ዝረሓቐ እዩ ክብል ነጺግዎሎም። እቲ ንማንቸስተር ሲቲ ኣብ 2
13 نستس أمبرا برازيلاوي وعروض مس أكرم تقوازة بقع انتخون نكسع زعمة سبورز الزازم قنا بزعبا مس آيو كمزي وسن وسيخ وحابير لهم قدماي منستر بريطانيا بوريس جونسون ستيريومات بريمير ليغ كاب زمص 17 غومبت نرحار كساب 10 تشحت عزبت كانغودو كفقدلو مخانو حابيروم از مال دماناي زعمت سبورت ناي موداتا غتصمات بريمير ليغ اقدمي اش حتى عزبت نخكايد عدل كركبيوم بمسره تتقدماي منستر اوصي وزلو امامه ابتا هاجر كوفيد 19 مقططصار تبهيلو صنيع زلو كل قيدتات زمص 21 سنه بملؤو كل عليوم لوم سولست مشيت تشيلسي اتلتيكو مدريد ناب قطم شامبيونز ليغ اوروبا ابرسه كتما رومانيا كرخباين كلتي انكلوات كتحساس كلتشحن عصر شو عتن دحار حج نفل ما غزي انزر خبات زلوام تشيلسي خاكب شعن دحار سلست اسلت انت قيرالام ابزناي لوم مشيت قدامي اغر قطم بوغن تشيلسي تياغو سيلبا بزغات امونا يقوادا مچوات كم زي سلف ترغاغيصلوم ولا قاتامي ابراهام ابت قطم كرك مخانو يحبر انتلو كاي هافرتسن كريستيان بوليسيتشن جن ابت قطم كركو زلوام تخولو طرات ار مخانيو زغله زلوم بوغن اتلتيكو مدريد ون سيمه جوزي مينيزن ياني كاراسكون هيكتور هيريران ابزنايلو مشات قطم زي سلفو تصاوتيوم ريال مدريد ناب ايطاليا تغعزا ربع مشات انصار اتلانتا اب تكايدو قدما اغري قطم شامبيونز ليغ نتشعته تصاوتا بمقداتن كالن مخنيات كتسلفوم كم زي تقل افليطام حدا كابوم دما اتقاي كريم بنزيما مخانو غلي صلام ابز عمت سبورت زين 17 شوطات بمصار ن 34 ميتاو شوطات تا غانتا كبحتو كيلو زولو بنزيما ابز انصار اتلانتا زكايد قل زي مسلافو نغانتو كهاسيا مخانو باغونو صر كوينلوم بزي كا بنزيما سيرجيو راموس ايدن هاز زارد فيري والفيردن رودريغو غوسن زركوون قالو شمون تبلص اتصاوتون ابت غط ماي كلونيم ناي قدم تخلخلاي بارسيلونا زنبره جيريمي ماتيو ممصا انطوني غريزمان نا بارسيلونا عافيغيغا كم زنبره غليصوم اتودع 19 عامتات قعياب 2019 كاب اتلتيكو مدريد ب 180 مليون باوند وصايتات نا بارسيلونا كمصن كلو امسمر متقعت سميسن سواريز انتسليفو تامر كرل علت تثبيت كم زنبره استاس جيريمي ماتيو اتقعي ابزن زحلف 18 اوارح اميدا زن صوارق بقعت غنخلو دغاف بارسيلونا زغو هاي منبارو ارديوم غريزمان مالي اتلتيكو لبيسو اكلتي 150 شوعتن قطمات 133 شتطات كواكو قطر كيلو تنبرانا بارسلونا كابز مصن دحارغن زارغ امبساي كوينو ابز حلف عمت سبورت اب 48 قطمات 15 شتط طراي كمزغبن كولو ابز تفاريو زول عمت سبورت دما اب 34 قطمات 12 شتطات طراي كمزغب كيلو لوم فتوغات تخاتلتنا نايلو متحستو زينا سبورت ابز فصيمنا لنا لناي وترو مكتتالكم از زينا نمسغن بوغنا سسنا يوندتمن نا كنفانوكم سينما سمري سمري كابيزي رابيزي حيلنا رنوب فلتت حبوز دستا سحاب سميت رفتا مغسل النهار سينما سمري عب سينما سمري تطعوم زمك نحولي وحاما كوميدي دراما لا توزعت سبورت في الميتان